የመሪዎቹን የስልጣን ጊዜ ለማራዘም ነው። 2 ተርም ስላልበቃቸው 3 እናርግላቸው፣ 4 እናርግላቸው፣ የእድሜ ልክ እናርግላቸው በሚል ነው ኮንስቲቱሽን የሚቀየረው። የኛ ኮንስቲቱሽን ደግሞ የሚቀየረው እድሜ ገደብ የሌለውን የስልጣን ከባቢዎች በጊዜ ለመገደብ ነው። ይሁንኩም ምን ይሉ ንትስምዕነት ባዕሉ ዘፍር ስራሂት ዘፍር ሱሳነ ለሃን ዓለም ለተካላት አለው ዘፈራሩና አካላት አለው ከሕጉዙ እዮም ጻጥፈት እዮም ብዙ አፍሪስ ወናሃሉ ይናጽልና سلام تخاتلتنا للوم 12 حمله زحزنا يوم حزرت حبريتات حيزنا قريبنا لنا فلما قند نطبታት ኣብ ሓበራዊ ጠለብ ህዝቢ ትግራይ ሓበራዊ ውሳነ ከም ዘድሊ ፕሬዝዳንት ትግራይ ገሊጹ ህዝቢ ካብ ዘይእመኑ ምንጭታት ሓበሬታ ክርሕቕ ኮሚሽን ሓበራዊ ምክክር ሓቢሩ አሞንጎ ክልል ትግራይን መንግስት ፌደራልን ዘሎ መስሕሓብ እናገደደ ከም ዝርከብ ተገሊጹ አሞንጎ ግብጺ ኤርትራን ሶማሊያም ዝተጀመረ ስሉስ ርክብ ተጠናኺሩ ከም ዝቅጽል ተገሊጹ ጉጅለ ድሕረት ወረኩናት ካብ ምንዛሕ ካብ ምፍርራ ሓሊፉ عفنت حقتات بموصا حزبنا زبسابسلو شعبي كيترفه زسكفونا يغفا اكايدا بزغدد منغدنا فصمه تግራይ ናይ ዘይ መረጋጋዕና ህውከትን ዓዲ ኣብ ምግባር ሙሉ ግዚኡ ዝሕልፈሉ አዴታት ዝተሰውኡ ደቀን ከይኣኽልወን ዝተረፉ ደቀን ከድሕና ድምፀን ብዘስማዓሉ ሰዓት ጥይት ዝተኮሰለን بمتر زوق علو زقاف علو خدتات نافطر زركب دحور ጉጅለይ አሞንጎ ክልል ትግራይን መንግስት ፌደራልን ዘሎ መስሕሓብ ይብርኽ ከም ዘሎ ተገሊጹ በመሪሕነት ህወሓት ኣብ ትግራይ ዘሎ ጎስጓስን ግዱድ እስክርናን ብኻልእ ወገን ድማ ኣብ አዲስ አበባ ዘሎን ኣብ ልዕሊ ህወሓት ተቃውሞ ዘለዎን ሓይሊ ዘሎ መስሕሓብ ካብ እዋን ናብ እዋን እናተኸራረ ኸይዱ ኣብዚ እዋን ኣብ ኣዝዩ ተኣፋፈ ኩነታት ከም ዝርከብ ይግለጻሎ ተማሊ ኣብ አዲስ አበባ ዝተኻየደ ህዝባዊ ሰልፊ ኣብታ ከተማ ዝነብሩ ኣመራርሓ ውድባት ፖለቲካን ነበርትን ተረኺቦም ህወሓት የካይዶ ኣሎ ዝበልዎ ግፋ መናእሰይ ደው ክብል ጸዊዖም እዮም መንግስቲ ትግራይ ዘውፅኦ ዓፋና ኣዋጅ ክለዓልን ሰብኣዊ መሰላት ክኽበሩን እውን እቶም ሰልፈኛታት ሓቲቶም እዮም ኩናት ትግራይ ብስምምዕነት ፕሪቶሪያ ተኸንቢቱ ሰባት ክበልዕ ዝተጻወደ ኣፈሙዝ ቁልቁል ኣፈን ምድፋእ ተኻኢሉ እዩ እንተኾነም ንሕና ንዘይንገዝኦ ህዝቢ ንሕና ዘይንብሕቶ ስልጣን ኮነ ዘይንግብቶ መሬትን ሃፍትን ኣይሃሉ ዝበሉ ድሑራት ፖለቲከኛታት ጉጅለ ድሕረት ምንባር ህልውናኦም ድሕንነት ህይወቶምን ምስኩናት ዘተኣሳሰሩ ወተሃደራዊ መራሕቶምን ነዚ ወርቃዊ ዕድል ኣምኪኖም ጊዜያዊ ምምሕዳራት ኣፍሪሶም ኮታስ ምስ መንግስት ፌደራል ዘተኣሳስራ ኩለን ገመዳት ቆሪጾም ህዝብን ዓድን ጀሆ ሒዞም ይርከቡ ውድብ ህወሓት ኣብ ዝሃቦ ምላሽ ድማ እቲ ሰልፊ ብተጋሩ ነበርተ አዲስ አበባ ጥራይ ዝተዳለወ ዘይኮነስ መንግስት ፌደራል ኢዱ ከም ዘለዎ ብምግላጽ ኣብ ልዕሊ ክልል ትግራይ ቅሉዕ ወራር ንምእዋጅ ከም ዝተኻየደ ገሊጹ እዩ ገጤና መስዋዕት ከፊልና ዝበጽሕና ያ ዝተፈራረምና ላስም ፕሪቶሪያ ያው ዳር 3 ዓመት ገራላ ብዙ ተስፋ ገርናለ ያለ ሁሉ ለዓለምና ክበር ህዝብና ናምርበቱ ምለስ استሰደደውና ጎዞ ኻአቱ ኣብ ትሕቲ ጻላይ መከሩ ዝሪ ዘለውን ሓራፍ ወጽእ ናይ ሕወየት እግሪ ምትካል ስራሕቲ ትግራይ ክሰርሕ ክንረጋጋ ህይወትና ንቀይር ብዙ ተስፋ ትገር ኣብ ሓበራዊ ጠለብ ህዝቢ ሓበራዊ ውሳነ ከም ዘድሊ ተሓቢሩ ሎሚ ኣብ ከተማ መቐለ ኣብ ዝተኻየደ ዋዕላ ዝተረኸበ ፕሬዝዳንት ክልል ትግራይ ዶክተር ደብረጽዮን ገብረ ሚካኤል መሰረታዊ ሕቶታት ህዝቢ ትግራይ ንምምላስ ከም ህዝቢ ሓበራዊ ውሳነ ክህሉ ይግባእ ኢሉ
ህዝቢ ትግራይ ዝኾነ ይኹን ወጽዓ ዝሽከም ታሪክ ከም ዘይሕለፈ ዝገለጸ እቲ ፕሬዝዳንት ተወዲቡ ብምቅላስ ካብ ባዕሉ ሓሊፉ ክብሪ ካልኦት ብሄረሰባት ከም ዘረጋገጸ ተዛሪቡ 17 ዓመታት ተቃሊሱ ዝሰዓሮም ሓይልታት ግዜ ተጸቢዮም ኣብ ልዕሊ ህዝቢ ትግራይ ከም ዝተልዓሉ ዝገለጸ ደብረጽዮን ጸላእቲ ዝበሎም ሓይልታት ብዝወጠንዎ ብርሰት ሓድነቱ ብምጥንኻር ከም ዝሰዓረ ሓቢሩ ንሰላም ክንብል ብዙሕ ንዕገስ ኣለና እንተኾነ ንሕና ጥራይ ሰላም ስለዝደለና ኣይኸውንን ብምባል ዓቕምታትና ብምጥንኻር መሰረታዊ ጠለባት ህዝቢ ንምምላስ ብሓባር ምስላፍ ኣገዳሲ ኢሉ እቲ ኣብ ቀረባ ዝወፀ ኣዋጅ ዓለምለኻዊ ተመክሮ ዘማልአን ንድሕንነት ህዝቢ ትግራይ ክበሃል ዝጸደቐን እዩ ክብል እውን እቲ ፕሬዝዳንት ገሊጹ ትዕግስቲ ኣባናይ ዘሎ ኩሉ ሓሊፍ ይናወልካ ማለት ወማ ማዕዚያ ሓሊፍ ያ ዚኣሱ ላሊ ሃንቀጽል ዘለዋ ታክስ ዓዝገብር ሶ ናና ንሓልፋ ከመልካ ሕልፍ ከም ዘይከኣል ፍልግ ማለት በኢትዮጵያ ህገ መንግስት ጠቅላይ ሚኒስትሩ ፓርቲው እስካሸነፈ ድረስና መምረጥ እስከቻለ ድረስ የጊዜ ገደብ የለበትም። አሁን ባለው ህገ መንግስት አሁን እየተወያየን ያለነው ግን ያ አደገኛ ነው እንገድብ ብለን ነው። ህዝቢ ካብ ዝተጋገዩ ሓበሬታታት ክርሕቕ ጻውዒት ቀሪቡ ኮሚሽን ሃገራዊ ምክክር 8 ሐምለ ዝጀመሮ ታሪኻዊ ክብል ዝሰመየ ዋዕላ ዝቐጸለ ኮይኑ ገለገለ ወልቀ ሰባትን ጉጅለታትን ካብ ዝፍንውዎ ዝተጋገዩ ሓበሬታታት ብምንጻግ ህዝቢ ካብቲ ኮሚሽንን ኣብቲ ዋዕላ ካብ ዘለው መራኸቢ ብዙሃንን ጥራይ መረዳእታ ክወስድ ተላብዩ እቲ ኮሚሽን ናጽነት ሓሳብካ ምግላጽ ከም ዘኽብር ብምግላጽ ህዝቢ ኢትዮጵያ ነቲ ዋዕላ ብዝምልከት ሓበሬታ ምዝደልግን ካብቲ ኮሚሽንን በቲ ኮሚሽን ኣፍልጦ ካብ ዘለዎ መራኸቢ ሓፋሽን ጥራይ ክረክብ ከም ዝኽእል ሓቢሩ እቲ ዋዕላ ገና ኣብ ምጅማር ከም ዘሎ ዝገለጸ እቲ ኮሚሽን ውጽኢት እቲ ዘተ ኣብ ቀጻሊ ዝግለጽ ምዃኑ ጠቒሱ ስሉስ ርክብ ግብጺ ኤርትራን ሶማሊያን ይጠናኸር ከም ዘሎ ተሓቢሩ ሚኒስተር ጉዳያት ወጻኢ ሃገራት ኤርትራን ሶማሊያን ምስ ግብጻዊ መዝንኦም ከም ዝተዛተዩ ተገሊጹሎ ሎሚ 12 ሐምለ ሚኒስተር ጉዳያት ወጻኢ ግብጺ ባድር አብድላቲ ምስ ኤርትራዊ መዝንኡ ዑስማን ሳልሕ ዝተዛተየ ኮይኑ ክልቲኦም ሰበስልጣናት ክልቲኣዊ ስትራቴጂካዊ ርክብ ንምጥንኻር ከም ዝተሰማምዑ ዝተረኸበ ሓበሬታ ይረድእ እቲ ሚኒስተር ጉዳያት ወጻኢ ግብጺ ካብ ኤርትራ ብተወሳኺ ምስ ሚኒስተር ጉዳያት ወጻኢ ሶማሊያ ዓብዱሰላም ዓብዲ ዓሊ ዝተዛተየ ኮይኑ ሓበራዊ ርክቦም ንምጥንኻር ዘኽእል ዘተ ከም ዘካይዱ ተገሊጹሎ ኣብዚ እዋን ግብጺ ጉዳይ ምብራቅ አፍሪካ ከም ጉዳይ ግብጽ ጌራ ትሪኦ ከም ዘላ ጸብጻባት ይሕብሩ እዚ ኢዳእታውነት ግብጺ ምብራቅ አፍሪካ ድማ ኾነ ተባሂሉ ንኢትዮጵያ ኣብ ከበባ ንምእታው ዝተሃቀነ ምዃኑ ኢትዮጵያ ክትገልጽ ምጽንሓ ይዝከር